سلام تعنا هبلنا تخبركم من زخبركن تملكتي ماردا تايمز أقدست معبالتات ساعات حزنا لكم قريبنا لنا نسخم كم تلمود لايك شير وسبسكرايب بمقبار دما بيتسب كتكونون كتكهاتو لنا نعد معكم علينا حزي ناب زرزرو مبيلنا بفلمام أب واشنطن دي سي زركبو دياسبورا تغارو سغاي حزب تግራይ كبقع زصوع سلف ساليتوم أب مقلز مدبرو تكال بغدو دحري 2013 عام تمرت زوصو اواجات بارلاما ኢትዮጵያ حزب تግራይ ይምልከቶን ኢሎም أب أمريكا واشنطن دي سي زركبو دياسبورا تغارو وعلى بريتورا بملء تغواراو كخونن سغاي حزب تግራይ كبقع زصوع سلاماو سلفي كم زكيرو تلفزيون دمصو يعني حبيرا زلام اتوم تمال عربي أب اف دغستيت ديبارتمنت أمريكا ترخيبهم تقاومهم اسمعوا سلفنياتات هاغراو بورد مرصا ኢትዮጵያ ነቲ በኃይል ዝተጎበጠ መሬት ምዕራብን ደቡብን ትግራይ መልኪቱ ዝሕለፈው ውሳነ በትሪ ከምዝቃወም ወን ዝገልጽ ተፈራለ ጭርሖታት በመቅላሕ ሉላውነት ትግራይ በቁልጦፍ ናብ ንቡር ክምለስዮም ሓቲቶም እቶም ሰልፈኛታት ህዝብ ትግራይ ካብቲ ኣትይዎ ዘሎ ሓደጋ ጽንተት ንኸድሕን ውዕል ፕሪቶሪያ ድማ መሊኡ ክትግበርን ዘላቕ ሰላምን ከረጋገጽዮም ጠሊቦም ዘሎም በተወሳኺ ፍትሕን ተሓታትነትን ይረጋገጽ ዘንጽላሉ ዘሎ ደመና ኹናት ደው ይበል ህጹጽ ሰብኣዊ ሓገዝ ኢቶ ዝብሉን ካሮትን ጭርሖታቱን አቃሊ ሐሙያም ትካለት ሐላቂ መሰል ረብሓን ህዝብ ትግራይ ድማ ድሕሪ 2013 ዓመተ ምህረት ዝወጹ አዋጃት ፓርላማ ኢትዮጵያ ንህዝብ ትግራይ አይምልከቶን ክብል ነጽይጎም ሓረስቶት መሬቶም አትሒዙ ንመዳበርያን ምሩጽ ዘርአን ዝውዕል ኣብ ውሽጢ ሓደ ዓመት ዝምለስ በ14 ሚእታዊ ትወለድ ካብ 5 ክሳብ 10 ሚልዮን ብር ክልቅሑ ከም ዝኽእሉ ዝተደንገገ ሕጊ ግቡእ ዘይምዃኑን ዝተገልጸ ኮይኑ እዚ ምስ ሓረስታይና ዓቕም ዘይመጣጠን ጥራይ ዘይኮነስ ዝወሰዶ ልቃሕ ኣብ እዋኑን ተዘይመልሱ መለቅሕ ትካል حمشت عامت تمريت نخطق مولز جبر حقي بهصوص كرمي قبايل لهم تكال تحلق مسل ربحان هزبين مسلن تربحنة هزبين مرقات زهرح تكال مخانو زي جلس انتخون بشم لقاح جنزب كاب حرس تايزو سرزولو مريت نخست خاخل دمايو صاوعي تقريبو زلام أب حق منجستو إثيوبيا مريتنا هزبين منجستن مخانو على كوانت تصحفه بزح زوان بسعنتو دقاو حيلتات مريت كاب حرس تايوت عنه خو نسرح زلو صار حق منجستا وكايدا بهصوص نخرميو تكال تحلق مسل ربحان هزبي اتحساسي بزلام وكلنا حزب تግራይ ኣብ ዘይብሉ ፓርላማ ኢትዮጵያ ድሕሪ 2013 ዓመተ ምህረት ዝወጹ ኣዋጃት ኢትዮጵያ ንህዝብ ትግራይ ይምልከቶን ዝበለት ተሐላቕ ሰብኣዊ መሰል ወሲኹ ድማ ነቶም ኣዋጃት ተቐቢሉ ዘተግብር ዘሎ መንግስታዊ መሓወር ሕገ መንግስታዊ መሰል ህዝቢ ጻባእ ከም ዘሎ ክፍለጥ ይግባእ ክብል እዩ ኣፍሊጡ ዘሎ معبالنا يقصل الله زخبركم تملكتنا أب كل الأوروميا زوبا سمين شواب لعل حانت تمهاري شاو عيك في البستفزم تجوار ننبر تقطعهم أب كرباوان حانت قال عسى شوعات عمت قال عاتج أويان أب جدل تدربيا تاجد داي به وتكون تترفت عند حقوقات سيرو إدان أجران مزاز أب زي خلو اللخنتات بمبصحة كبيد أكلوا مقدعتون بس إحوالهم زي في فرح نبر تزخنا قداي أب تخباب زلو تجمع تخنتات تان مسوب تحاز سفح زلو زرفا من إسيات دكانستيون كابت مرتن بمسنخال خبيد أكلون سن لبناون قداتي قالعنا لهم سمو كعقاب زحاتة بو بتي جويتي أبل على قالو استفزم متقعتي كبيد أكلون مقداتي كم زبص حي تزاريبو زلهم قالو وعد لا يحكمنا وخنكن كتركب زعر كوانت جبرت عنا ونور تمليسو كاب ويل تشير تسيا مس مزان وانا بيت تمرت كتملس كم زيك على إجليس زلهم عبد خبابي قطري زعصوا عبيات تمرتي وسخم هلاون بمجلاس نايز مخنيات دما سكفتات تاج ويا دكانوستينا وسخ بممسو خينو أب زوبا سمين شوا وردا كويو ጮይቲን ኣብ ገደል ዝተደርበየት መንእሰይ ተማሃሪት ተኸባቢ ቁጥዕ ፈጢሩውን ኣሎም በመሰረት ኣቦ ዛሃቦ ሓበሬታ ነቶም ግብንኛታት ደፊሩ ናብ ፍርዲ ከቅርቦም ዝፈተነ የለን ማይሎም እዚ ኣቦ ጓሉ ናብ ቤት ትምህርቲ ኣብ ተኸደሉ እዋን ሸውዓተ መንእሰያት ብኻራ ፈራሪሖም ከም ዝጮይ ዋይ ተዛሪቡ ዘሎም ሽዑ ምስ መምሃርታን መምህራናን ያኔራ እቶም ግብንኛታት ግን ንኹሎም ፈራሪሖም ምስ ባረርዎም ንዓ ባስ ገዳዶ ሲደሞ ኣብ መንገዲ ኣይከይድን ኢላ ምስ ኣቤቶም ግን ናብ ጸድፊ ደርብዮም ማይብል እታ ግዳይ ብህይወት እኳ ተተረፈ كبيدا كلاو سنكلنان جنقاتي موالهم نبسات في عسل زنبرت مويتا عيلهم قوصلي جيرهم قديفهم واخيدهم انتاي كم زقات من سمعنا نابتبوتا بمخاد نابحكمنا وسيدنا كبل دما يردي زلهم ودبرت عنا توردات زبصح غدات كابع من العلى سلازخونه دما هوسبيتال فيتشي كم توسدتي حبيرو زلهم ابون يتخالن حرشاي قديف نعاك حكم كرتتي لزنبرن حبتخ عودي نزغبن زفصمو القسبات اب قيدي كم زياتون اب لعلي سدرا مفرراح يفصمو كم زلون تولادي يغليصو زلهم
يفاررحنا يمزلو ጓለይ ኣብ ዊልቸር ያዘላ ኣብ ጸገሚና ዘለና በመባል ከቢድ አካላዊ መጉዳእቲ ከም ዝበጽሐ ተዛሪቡ ዘሎም ሓላፊ ቤት ጽሕፈት ትምህርቲ ታዞባ አቶ ጋሹ አክሊሉ ኣብ ተሻዓተ ወረዳታት በሰንክ ጸገም ጸጥታ መብዛሕትኡ ትምህርቲ ከም ዝተሰናኸለ ገሊጾም ደቂ ኣንስትዮ ናብ ቤት ትምህርቲ ይኸዳን ብሓይልየን ዝዝረፋ ተኸሲሶም ጉዳዮም ኣብ ቤት ፍርዲ ዝረአ ሰባት እውን ኣለዉ እዮም ኢሎም ኣብቲ ዞባ 87 ተማሃሮ ካብ ትምህርተን ከም ዝበኸራ ዝገለጸት ሓላፊ እቲ ጸገም ብሰፊሑ ዝረኣየለን ኣብያተ ትምህርቲ ኣብ ወረዳታት ደራ ግራር ጃርሶ ይዳቡ አቦቴን ሙሌን ወረ ጃርሶን ከም ዝኾነ ይጠቕሱ ዘሎም ኣብ ወረዳ ኩዩ ካብ ሓደ ቤት ትምህርቲ 5 ተማሃሮ ተጨውያን ድማ ኢሎም ብተመሳሳሊ ኣብ ወረዳ ጉለሌ ኣብ ዝርከብ ቤት ትምህርቲ ተጨውየት ተማሃሪት እውን ኣላ ኢሎም ንሱ ወሲኹ ጾታዊ ዓመጽ በፂሕወን ዝወለዳ ትሕቲ ዕድመ እውን ኣለዋ በዚ ምኽንያት ትምህርተን ኣቋሪፀን ክብሉ ተዛሪቡ ዘሎም እቲ ጓሉን ኣብ ጸድፊ ዝተደርበየቶ ቦድማ ጓለይ ወትሩ ቀዳመይቲ ስለትወጽእ ኣብ ዓብይ ደረጃ ክትበጽሓ ዝብል እምነት እኳ እንተነበሮ ሕልማቱ ኸሊፉ ብምባል ሓዘን ብዝተወረሰ ድምጺ ተዛሪቡ ዘሎም ኣብዛ ሃገር ደቂ ኣንስትዮ መሰል ኣለወን እዩ ዝበሃል እንታይ መሰል ዘለወን ጓለይ ኣብ ዝተጨወየትሉ መዓልቲ ካልኦት ሰለስተ ቆልዑት ተጨውየንን ሰለስቲየን ካብ ሓደ ቤት ትምህርቲየን ተጨውየን መንግስቲ ክሕግዘና ኢና ንደሊ ድማ ኢሎም ሓላፊ ቤት ትምህርቲ ታዞባ ኣይተጋሹ ዝገበን በበዝሕ ዕጡቃት ፋኖን ኣባላት ሰራዊት ግንባር ሓርነት ኦሮሞና ኣብ ዝንቀሳቐስሎም ከባብታት ከም ዝፍጸሙ ተዛሪቡ ዘሎም ቅድሚ ሕጂ 234 ኣብያተ ትምህርቲ ተዓጽየን ከም ዝነበራን ክሳብ ሕጂ 96 ከም ዘይተኸፍታን ብምሕባር መብዛሕትየን ከዓ ዕጡቃት ፋኖ ኣብ ዝንቀሳቐስሎም ከባብታት ዘለዋ እተን ዝተረፋ ድማ ሰራዊት ኦሮሞ ኣብ ዝንቀሳቐሰለን ከባቢ ይርከባ ካብዚያተን ኣብ ወረዳ ደራ 18 ኣብያተ ትምህርቲ ተዓጽየን ኣለዋ ኣብ ወረዳ ጃርሶ እውን ከምኡ ኣብዘን 96 ኣብያተ ትምህርቲ ዝመሃሩ ዝነበሩ ልዕሊ 14000 ተማሃሮ ካብ ማዕድ ትምህርቲ በኺሮም እዮም ክብል ድማ እዩ ተዛሪቡ ዘሎም أما حداري كاتدرال مدهاني على مولديا بطيت تقتلهم اللهم كاثوليكيان باباسات ኢትዮጵያውያን ድማ ንጸለኸ ቃወሙ ንዓመጽ ዝኾነን ለባውን ቀሪብ اللهم ጉባኤ ካቶሊካውያን ብፁዓን ጳጳሳት ኢትዮጵያ ብዝተፈለዩ ከባብታት ኢትዮጵያ ብልዕሊ ሰላማውያን ሰባት ዝፍጸም ዘሎ መጥቃዕቲ ብምኹናን ዜጋታት ጸለኸ ቃወሙን ምፍልላይ ክነጽጉን ይጸውዕ ዘሎም ቫቲካን ኒውስ ኣብ ዘውጾ መግለጺ እቶም ጳጳሳት ኣብ ዞባ አርሲ ብዘጋጥም ዘሎ ተደጋጋሚ ዓመጽ ዓሚቝ ስክፍታ ከም ዝተሰማዑ መጠቒሶም ፕሬዝዳንት እቲ ጉባኤ ብፁዕ ካርዲናል ብርሃነ ኢየሱስ ደምረው ከመዝበልዎ እቲ ዝተፈጸመ ቅትለት ንጹሃን ሰላማውያን ሰባት ዕንወት ንብረትን ከም ዝሕዘኖም በመግላጽ ከምዚ ዓይነት ተግባራት በሃይማኖት በባህል ይኹን በፖለቲካ ክምኽነዩ ከም ዘይኽእሉ የስሚሩሉ ዘሎም እቶም ብፁዓን ጳጳሳት ሰበስልጣን ህይወት ሰላማውያን ሰባት ክከላኸሉ ልዕልነት ሕጊ ከኽብሩን ግብርኛታትና በፍርዲ ከቕርቡን ተሓሳሲቦም ኢትዮጵያውያን ድማ ሰላም ንምስፋን በሓባር ክሰርሑ በምጽዋዕ ኣመሓዳሪ ካቴድራል መድሃኒ ዓለም ወልድያ ግን በጥይት ተቐቲሎም ኣሎም ኣመሓዳሪ ካቴድራል ደብረ ሰላም መድሃኒ ዓለም ወልድያ ዝነበሩ መልአከ ምህረት አባ አይን ዓለም አማረም መጋቢት 3 2018 ዓመተ ምህረት ኣብ ውሽጢ ቀጽር ቤተ ክርስቲያን ኣብ ዝርከብ መንበር ቤቶም ብዘይተፈልጡ አካላት ብዝተተኮሰሎም ጥይት ተወቂዖም ብሞት ተፈልየሞሎም ስነ ስርዓት ቀብሮም ትማል ዓረበውን ተፈጺሞሎም ብፁዕ አቡነ ኤርሚያስ ኣብቲ ናይ ስንበት ስነ ስርዓት እግዚአብሔር ብዝቆረጾ መዓልቲ ዓሪፎም እዮም ነገር ግን ነዞም ትጉህ አገልጋሊ ንሞቶም ምኽንያት ዝኾነ ሰብ እንተዘይትውለድ መሐሸካ ነይሩ ብምባል ነቲ ተግባር ኮኒኖም እዮም አባ አይን ዓለም ኣብ 1958 ዓመተ ምህረት ኣብ ጉባ ላፍቶ ዝተወለዱ ኮይኖም ኣብ ውሽጢ ዓድን ሓረር ጅግጅጋ መርሳን ወልድያን ወፃእ ሃገራትን ድማ ንልዕሊ 60 ዓመታት ብተኣማንነት ከም ዘገልገሉ እዮም እቶም መስኻኽር ዝዛረቦም እዚ ኣብ ልዕሊ ቦታት ሃይማኖት ዝፍጸም ዘሎ መጥቃዕቲ ደው ክብልን ሰላም ክሰፍንን ዝተጸዋዕ ኮይኑ ኣቦታትና አገልገልቲ ክኽበሩን ክሕለውን ድማ እዮም መልእኽቲ ተመሓላሊፉ ዘሎ حيل أير حيل بحرن حيل تاتصر نفرتن إيران بملؤ كم استدمسسه أمريكا بمنجديس حفي منيستر كوينات بلابزوز أوتو قال جليزام حفي منيستر كوينات بيت هيجست تمالية بواشنطن ترخيبون جازتين تابزاب ومبرهي متأن مسائلات إيران 900 تاويت كم زنكين كاروت دما لعلي 800 تاويت كم زعنون تزاري بزلام بزيك حيل أير إيران حيل بحراون بتمساسة لبملؤ أب كرسي وشمة فارس تحيلو كبل زجلس خوينم اتي عقم إيران ون مع التاويت كم زل زموجود زلام زي كم زيلن كله قدمت مالي أبز حمشة ندادي تسعن وتاد درويت نفاريد زنبرو أبلاتون كم زموتو سراويت أمريكا فريتو زلام زي قد دائما الكيتو ما خلاه إز سراويت أمريكا بزهابو حبريتام أبرر تزركبهم شدش أبلاتنا يتعبى وتاد درويت نفاريد بتزقات ما فس أما كم استقتلوا دماء الرجاجيت زلام رئيس 4 أبررتي كم استرخبن استرافو كل التجن أسرهم كم زي ترخبايو وسيخو جاليت زلام أتانا فاريت أبتي مس إيران ذكر زلخينات ناتساتفتن كلا أب معربة وزبع العراق ودقة 5
ዝተፈለጠ ኮይኖም ብተጻባእ ወይ ወናይ ወገን ጎንፂ ከም ዘይተሓምሸሸት ዝገልጽ እቲ ሰራዊት ኣብቲ ፍጻሜ ዝተሳተፈት ካልእ ነፋሪት ብሰላም ክትዓልብ ከም ዝኽኣለት ግን ተዛሪቦሎም ፕሬዚደንት ዶናልድ ትራምፕ ብወገኑ ሃገሩ ኣሜሪካ ምስ እስራኤል ብምዃን አንጻር ኢራን ተካይዶ ዘላ ኩናት ተመልኪቱ ምስ ፎክስ ኒውስ ኣብ ዝሃቦ ሓበሬታም ኩናት ደው ዝብል ርግጸኛ ምስ ኮንኩ ጥራይ ይኽብል ተዛሪቡ ዘሎም ትራምፕ ኣብ ናይ ትማሊ ቃለ መሕተቱ ምስ ኢራን ዝግበር ዘሎ ኩናት መዓስ ከም ዝውዳእን ዝቐረበሉ ሕቶን ክምልስ ኣነ ይኣክል ኢለ ክሓስብ ምስ ጀመርኩን ርግጸኛ ምስ ዝኸውንን ጥራይ ክብል መሊሱሎም እቲ ኩናት ብድላይ ኣሜሪካን እስራኤልን ጥራይ መዕለቢ ከም ዝረክብ ተዛሪቡ ዘሎም ኣሴቡ ኣብ ልዕሊ ሓድሽ መራሒ ኢራን ዘጋጠመ ሓደጋ መቁሰል ተመልኪቱ ቃሉ ዝሃበ ትራምፕ እቲ ሓድሽ መራሒ በመጥቃዕት ነፈርቲ ከም ዝተሃርመ ይኹን እምበር ብህይወት ምህላው ዝገልጹ ኮይኖም ሳብ ሕጂ ሰዓት ግን ሙጅታባ ኻሜኒ ብወግዕና ህዝቢ ከም ዘይቀረበ እዩ ገሊጹ ዘሎም ንስጋት ምንቅስቃስ መርከብ ኣብ ወሽመጥ ሆርሙዝ ኣመልኪቱ ዝመለሰ ትራምፕ ኣድላይ እንተኮይኑ በወሽመጥ ሆርሙዝ ዝሓልፋ ናይ ነዳዲ መራኽብ ሓለዋ ክግበረሉን ክብል ዝገለጸ ኮይኑ ይኹን እምበር ነገራት ኣብ ጽቡቕ ኩነታት ብምህላዎም እንታይ ከም ዝስዕብ ሓቢርና ክንርኢና ክብል ተዛሪቡ ዘሎም ስርዓት ኢራን ብኸቢድ ከም ዝተወቅዐ ኣብ ቃለ መሕተቱ ዝገልጽ ትራምፕ ክሳብ ሕጂ ናብ ዝነበረ ስርሒት እቲ ስርዓት ብኸቢድ ከም ዝዓነወን መሊስካ ንምህናጽ እውን ዓመታት ክወስድ ከም ዝኾነን ብምጥቃስ ኢራን ኢዳ ሂባያ ክብል እዩ ዘረዳም መራሕቲ ኢራን ከም ኣናጹ ኣብ ጎዳ ጉዳዮም ተሓቢዮም ዘለው ክብል ዋና ጸሓፊ ምክልኻል አሜሪካ ዝኾነ ፔት ሄግስት ምግላጹ ዝፍለጥ ኮይኑ በአንጻሩ ላዕለዎት መራሕቲ ኢራን ድማ ትማሊ ኣብ መዓልቲ ቅዱስ ኣብ ዝተገብረ ሰላማዊ ሰልፊ ኣብ ኣደባባይ ከም ዝተራዩ ጸብጻባት የመልክቶም ካብኣቶም ድማ ፕሬዚደንት ኢራን ዝኾነ ማሱድ ፔዜሽኪያ ሚኒስትር ጉዳያት ወጻኢ ኢራን ዓባስ አራግቺን ኣብ ኣደባባይ ኣብ ዝተራዩ ሰበስልጣን ኢራን እዮም ዓባስ አራግቺ ምስ ማዕኸን ዜና ኣናዶሉ ቱርኪ ድማ ቃለ መሕተት እናገበረ ተራእዮም بخالق معبالة روزانا استسميت نيتورك مركب كاب إيران بزترخ بفولي فقاد نبحر هرمز كتسجر تفقيد اللام روزانا استسميت نيتورك مركب كاب سب سلطان إيران بزتوها بفولي فقاد نتتعاط يزلو عنا مسمر نقدي ما خلاي مبراق زخونا هرمز كتسجر كم استفقد الله يتقليد زلام زخونا لزلو دما إيران نتي متحالة في ما عاطيا أب زلات الأوان علم لخاو عداقان دادي أب استناوص اللون وانيوم منيشتري مقوعزيا تورك كم زحبرو دما أبتقبا بإيران تعاقي تنزركبا خلوت عستر بعتنا ترك مراخب موصا منجست أنكرة بسبب سلطان تهران تعوزر ربي كايدالو إذا سجوم تزيد ما ترك بزقلو لاو زلوا فولي يصلوان دبلوماسيا وزمدنان زر مخانو تنتنتي قلتو عبد لسان مدري كوريا دما حدش وتر نجيسلام بيونغيانغ عصر تزخون بلاستيكات ميسايلات وانتكو سلام محدر امرح سمين كوريا كيم جونغ اون لو منوغو لعل عصر حصرت رحقات زون شوفو بلاستيك ميسايلات ناب مبراقاو جماجم بحري كم تكوس سراويت الدبب كوريا فليتولام اتوم ميسايلات عبطقاونا كتما بيونغيانغ زركب كبابي سونا يوم تتوكسهم لعلي 350 كيلومترات رحقات دحر مغعازم دما اب بحر جابان عارفهم لهم دما منستر جابان فوميو كيشيدي يتتكبار نوسانታት ቤት መኽረጸት ታወደብ ሕብራት ሃገራት ዝጥሓሰ ተግባር በመኻኑ በትር ነቂፍ ወላም ሰራዊት ሴኡል ነተተግባር ንጹር ትንኮሳ ክብል ክጽዋዖን ከሎም ምስ አሜሪካን ጃፓንን በመትሕባር ኣብ ዝለዓለ ድልውነት ከም ዘሎ ድማ ያረጋግጹ ዘሎም እዚ ሰፊሕ ናይ ሚሳኤል ፈተነ ዝተኻየደ ሰሜን ኮርያ ቅድሚ ሂደት መዓልታት ናይ ስልያ ሳተላይት ናብ ህዋ በመንጫፍ ዝገበረቶ ፈተነ ምፍሻሉ ሲዕብዮም ኣብ ዝቀረባ እዋን ድማ ብጓሓፍ ዝተመልኡ ፍሕኛታት ናብ ደቡብ ኮርያ ብምልኣኽ ናይ ስነልቦናዊ ኩናት ከም ዝኣተወት ዝፍለጥ እዮም ናይ አሜሪካን ደቡብ ኮርያን ሓበራዊ ወታደራዊ ልምምድ ንፒዮንግያንግ ኣብ ቁጥዕ ዘእተዋ ክኸውን ከሎ ሃገራት እቲ ዞባ እቲ ኩናት ናብ ዝገደደ ጎንፂ ከየምርሕ ብስጋት ይከታተሉ ኣለዎም خبركم ان خبركن انت ملكتنا قدست حبريتات ساعات زوم كتكاتلوم صناح يمسلون يرم ابزغصل بحدشت معبالتات كساب نراخب سسناين من يلكم